ኣሸንዳ ኣበባይ ኩለን ድየን ከማይ ዝቑነናየ ኣነ በይነይ። ኣሸንዳ ኣበባይ ኩለን ድየን ከማይ ዝቑነናየ ኣነ በይነይ። ונוכל בסופו של דבר לגרש את אלה הפורעים. אגב, אני מזכיר לכולם, אנשים נמצאים פה באופן ኣብ እስር ቤት ከነእትዎም ኢና፣ ካብኡ ኸዓ ክንጥርዞም ኢና ክብል ፖሊስ እስራኤል መግለጺ ሂቡ። ስለምንታይ እቶም ፖላይስ ነዛ ቤተ ክርስቲያን ጠርጢሮም ናብኡ ክኸዱ ክኢሎም ዝብል ጥራይ ሕቶ ምሕታት የድልየና እዩ። ሕጂ ኸበሮ ዘድሊ፣ ሕጂ ኸበሮ። መጺኻ ኣለይ ዶ፣ መጺኻ ኣለይ ዶ ክጽበየካ። ኣንጻር ሓውካ ምትሳእ ወይ ከዓ ከበሮ ሓምሓም ክትወቅዕ ምድላይ ኣድላይ ኣይኮነን። እስራኤል ዘጋጠመ ኣብ ኣሜሪካ ኣየጋጥምን ማለት ኣይኮነን። ክንጽር ኣለዎ። ኣብዚ ምሳና ኣብኡ ከዓ ምስኦም ክኾን ኣይክእልን። እንታይ የእትወካ ናብቲ ሽግር እዚ ሲ እንታይ የእትወካ? ነብስኻ ተደናግር ዘለኻ መደናገሪ ከተደናግራ ትኽእል ኢኻ ነብስኻ። እዚ ግን እዞም ሰባት እዚኦም ኣብ ኤርትራ ስድራ ቤት ቤተሰብ ኣሎ። ሰላም ጥዕና ሃበለይ። ከመይ ኣለኹም? ከመይ ትቕንዩ? ክቡራትን ፍትዋትን ተኸታተልቲ ሽደን ሪኣክትስ ዋን። እግዚኣብሔር ይመስገን። ደሕና ዲኹም? ሰላም ድዩ? እንሆን ሎማዓንቲ እውን ከምቲ ልሙድ ብሓድሽ ቪድዮ ቢልና ተራኺብና ኣለና ማለት እዩ። ኣንበሳ። ክሳብ መወዳእታ መደብ ምሳይ ጸኒሕኩም ኣብ መወዳእታ ድማ ነዚ መደብ እዚ ሓደሽቲ ንዝኾንኩም ብምልኹም ኧረ ፎሎ በሉ። ብጣዕሚ ክንሕወስ ቪድዮ ክንሰርሕ። ታፕታፕ ግበሩ። ሳብስክራይብ ግበሩ ይብለኩም። ነባራት ኮይንኩም ሃነፅቲ ዝኾኑ ርእይቶታት ገዲፍኩም ንእትኸዱ ሰባት ከዓ ብጣዕሚ ብጣዕሚ እየ ዘመስግነኩም ማለት እዩ። እሺ። እዩ። ኣብ ናይ ትማሊ ቪድዮ ዝተራእዩ ሓደ ሓደ ርእይቶታት ምልስ ከብል እየ። ጽቡቕ ዝበለ። ኩላ ፖለቲካ ኮይኑ እኮ ኣነ ኤርትራዊ እየ፣ ግን ኣብዚ ደላቶ ትግራይ ከምዚ ምፍካር ንሳ ኩናት ተኾይኑ ቀዳመይቲ ከም ትሃድም ፍሉጥ እዩ። እቲ ወዲ ድኻ እዩ ድስሕና ወይ ከዓ እቲ ወዲ ድኻ እዩ ዝጉዳእ ማለት እዩ። ትኽክል ኢኻ ክቡርን ፍትውን ሓው። ብዝኾነ ብጣዕሚ እየ ዘመስግነኩም ነቲ ዝገበርኩሞ ርእይቶታት። እሰይ። ሳብስክራይብ ግበርዋ ኢኹም ነዛ ቻነል ኣሕዋት። ዋው። የስ። ናብ ናይ ሎማዓንቲ ቪድዮ ክንሰግር ተለና ብዙሓት ጉዳያት ኣለዉ። ብማስ ሜድያ ጸለመ ይካየደሎም ኣሎ ነዞም ጀጋኑ ብጾትና። ስለዚ ኩላትና ማስ ሜድያ ትጥቀም ጥኒን ገዲፍካ ኣብ ጎኒ ብጾትና ንኹን ይብል ኣሎ። ጸለመ ድዩ ሓቂ ድዩ ዝብል ንሕጊ እዩ ዝምልከት ማለት እዩ። እንድሕር ደኣ ጸለመ ኮይኑ ከዓ ጸለመ ኮይኑ እዩ ክተርፍ። ብዝኾነ ንስማዓዮ እስከ እቲ ዘረበታት። ሕጂ ነዚ ኩሉ መንእሰይ ረኻቢ ሽግር ኣብ እስራኤል ዘሎ ከዓ የጸልምዎ ኣለዉ ማለት እዩ። ናቱ እዩ፣ ንሱ እዩ መጺና፣ ንሱ እዩ ከምዚ ገይሩ ይብሉ። ዝገርም ነገር። ስለዚ ሕጂ ንሕና ሰብ ክንጽር ኣለዎ፣ ክንጽር ኣለዎ። ኣብዚ ምሳና ኣብኡ ከዓ ምስኦም ክኾን ኣይክእልን። ንሓንቲ ዘባእስ ነገር እኮ የለን። ቦታኻ ትሕዝ፣ ግዜ ፈርደካ፣ ታሪኽ ፈርደካ። ግዜን ታሪኽን ፈርደካ። ስለዚ ሕጂ ኣብ እስራኤል ዘጋጠመ ኣብ ኣሜሪካ ኣየጋጥምን ማለት ኣይኮነን። ኣብ እስቲ ኢንተርቪው ናቶም ስምዓዮ። ዓወት ንሓፋሽ እዮም ዝብሉ ቤተክርስትያን። ዓወት ንሓፋሽ። ዋ፣ በስመ ኣብ ተሪፉ፣ ጸሎት ተሪፉ፣ ወተሃደራት እዮም ኣብታ ቤተክርስትያን ዘለዉ። ሙሉእ ወተሃደራት። ስለዚ ሕጂ ኣቦኦም እንድሕሪ ቀቲሎም ንዓኻ እንታይ ይፈልጡኻ? እንታይ ድንጉ ዘምሃርዎም፣ ዝቐብእዎም፣ ዝመረቕዎም ኣቦ እኮ እዮም ቀቲሎም። ኣብዚ እኮ እዮም ፈሪሞም። ናብ በዓል ሆላንድ መፂኡ ወረቐት ኣብ ኣቡነ እንጦንዮስ ዝተወሰነ ውሳነ ብሙሉእ ልበይ ይድግፍ ዝብል እኮ እዮም ፈሪሞም። እቲ ውሳነ እንታይ? ብጣዕሚ ዝሕዝን ፍጻመ እንድዩ፣ ግን ሕጂ እቲ ነገር ማለት ምልግጋብ ከይኸውን፣ ማለት ምልግጋብ ማለት ብዝኾነ ጉዳይ ዝተለዓለ ሓደ ዘረባ ናብ ካሊእ እንድሕር ደኣ ኣተኣሳሲርካዮ ወይ ምስ ካሊእ ጉዳይ ክተተኣሳስሮ እንተፈቲንካ እቲ ዝኸበደ ነገር ንሱ እዩ ኢለ እየ ዝግምት ኣነ ማለት እዩ። ስለዚ ሱቕ ኢልና ነተኣሳስር ከይንህሉ ሓደ ሓደ ግዜ ንጠንቀቕ እሞ እቲ ቀጺሉ ዘሎ ነገራት ግን ንረኣዮ ማለት ጽቡቕ እዩ። ሓደ ጳጳስ ነይሩ፣ ንዕኡ ከዓ ማለት እዩ ክእሰር ኣለዎ ኢሉ ዝኾነ ሰብ ፈሪሙ። ስለዚ ምስቲ ሕጂ ዘሎ ጉዳይ እውን ዘራኽብ ኣይኮነን። ማለት ጠቂኖምና ይጥቅኑና እዮም፣ ጸለመ ኣሎ እዩ ገለገለ ዝብል ናይ መምህር በየነ ዘሎ ዘረባ ከም ዘለዎ ኮይኑ፣ ግን ኣብዚ ጉዳይ እዚ ኩላኻ እንተይተጠቐምካ ወይ ከዓ እቲ ሓደ ነቲ ሓደ ሲ እንተይወንጀሎ ምውፃእ እዩ ዘድልየኩም እምበር፣ ነቲ ሓደ ንኽተእቱ ንባዕልኻ ንኸይትኣቱ ትገብሮ ጻዕሪ ንመን ከም ዘእቱ ኣይፍለጥን። እቲ ጉዳይ ሓደ ኣዕሚቑካ ምኹዓት ዘድሊ ኣይመስለንን። እቲ ጉዳይ እዚ ብጣዕሚ ከቢድ ነገር እዩ ማለት እዩ። ስለዚ ጥንቃቐ ዘድልዮ ነገር እዩ። ካብ መጀመርትኡ ተመሓላልፍዎ ኣብ ማስ ሜድያ ዘለኹም ሕጂ ማስ ሜድያ ንጠቀም ይብለና። ጸለመ ስለ ዘሎ ኣብዚ ጉዳይ እዩ ዝብለና ዘሎ። ሓራይ እስኪ ናብ ሚኪ ቲቪ ድማ ንኸይድ። ኤርትራውያንን ሸሞንተ ናይ ማህሰይትን ብዘጋጠመ ጥርጡራት 11 ጥርጡራት ኣብ ትሕቲ ቀይዲ ኣትዮም። ካብዞም 11 እቶም ሓሙሽተ ንብረት ፋስ፣ ካራ፣ ከምኡ እውን ጎዞሞ፣ ካልእ ካልእ ንብረትን ሒዞም ከም ዝጸንሑን እዞም ጥርጡራት ከከም ጉዳያቶምን ከከም ክስታያቶምን ኣብ እስር ቤት ከነእትዎም ኢና፣ ካብኡ ኸዓ ክንጥርዞም ኢና ክብል ፖሊስ እስራኤል መግለጺ ሂቡ። ካብ 18 ዕድመ ንላዕሊ ዘለኹም ኣብ ቴሌግራም ሚኪ ቲቪ ኢልኩም ተኻፈልቲ ክትኮኑ ብኽብሪ ንዕድመኩም። ሰሰናዩ። ኣነ ሕጂ ሚኪ ቲቪ እቲ ዜና ኣይኮነን ነስሒቑኒ፣ ተኻፈልቲ ክትኮኑ ምስ በለ እዩ ስኢሉ። ዘግርም ዘረባ። ሓጎስን ደስታን ናይ እንታይ ዝበሃል ራህዋ እዩ ሲ ንዑ ተኻፈልቲ ኩኑ። ሎማዓንቲ ሓድሽ ነገር ከምዚ ዝበለ ስለ ዘሎ ክትብል ትኽእል ኢኻ ማለት። ንጸገም እውን ዶ ተኻፈልቲ ክትኮኑ ኢልካ ጻውዒት ኣሎ እዩ። ተኻፈልቲ ኩኑ ኢልካስ ንጸገም ሽግር ክትፈጥረሎም። ብዝኾነ ከምዚ ዝበለ ወዲ ከምዚ ዝበለ ኣየርእየኩምን፣ ኣየድልየኩም ማለት። ንስኻትኩም ኣብ ቴሌግራም ዝተፖሰተ ኣድላይ ዘይኮነ ነገር ርኢኹም ትምጽእዎ ዋላ ሓንቲ ነገር የለን። ስለዚ እንታይ እዮም ዝገብሩ ዘለዉ? በዓል ሳሚ ሸረፈሎ ይኹን ገለገለ ይኹን ኩሎም ኣንጻር ኣሕዋቶም ይብገሱ እዮም ዘለዉ በቲ ሓደ ወገን፣ በቲ ሓደ ወገን ከዓ ዓርስኻ ምድሓን መሲልዎም እዮም ዝገብርዎ ዘለዉ። ካብዚ ግን ተለኻኺምካ ኢኻ ክትድሕን ዝግብኣካ ካብዚ መጺእካ ዘሎ ሽግር። ונוכל בסופו של דבר לגרש את אלה הפורעים. אגב, אני מזכיר לכולם, אנשים נמצאים פה באופן לא לגלי. אף אחד מהאנשים פה לא נמצא כאזרחות ישראלית ולא קיבל היתר מהמדינה לשהות כאן במקום הזה. ככזה, צריך למי שעובר עבירות פשיעה חמורות לגרש אותם מהארץ. Thank you. לגרש אותם מהארץ. ሕጂ ኸበሮ ዘድሊ፣ ሕጂ ኸበሮ። መጺኻ ኣለይ ዶ፣ መጺኻ ኣለይ ዶ ክጽበየካ፣ መጺኻ ኣለይ ዶ፣ መጺኻ ኣለይ ዶ ክጽበየካ። እዚ ንዓይ ዘድልየኒ፣ እዚ ንዓና ዘድልየና። መጺኻ ኣለይ ዶ? ስለምንታይ ንሕና እዚ ነዚ ኩሉ መንእሰይ ክርብሽ ዝጸንሐ ሰብ ኣብታ ዓደቡ፣ ኣብታ መሬቱ ጽቡቕ ገይሩ ክረዳዳእ እዩ ምስቲ ህዝቡ። ህዝቢ ኤርትራ እንታይ ይፈርዶ ነዚ ሰብ እዚ? ርዱእ ንገበነኛ፣ ንቐታሊ፣ ንዓማጺ እንታይ ዓይነት ፍርዲ ይፈርዶ? ናብኡ ንግደፎ። ሓራይ ጽቡቕ እዩ፣ ግን ቅድሚ ሕጂ ሲ መልሓስኩም ኣደብ ግበርሉ ዝብሉ ዘረባታት ብዙሕ ሰብ ተዛሪቡ ነይሩ። ማለት ከም ቀልዲ ሲ ኣይትረኣይዎ። ንስኻትኩም ትዛረብዎም ዘለኹም ዘረባታት እዮም ንኩሉ ሰብ ናብ ሓዊ ዘእትውዎ ዘለዉ፣ ከም ጽምብላሊዕ እንዳደፋፍኡ። ማለት ኩሉ ደጋፊኡ ተቃዋሚኡ ዝዛረቦ ዘሎ ማለት እዩ። ብዝተፈላለየ ሸነኻት ኮይኑ ኣብ ዘይምልከተኩም ብዙሓት ትዛረቡ፣ ከምዚ ዘይምልከተኒ ዝበሃል ኣጀንዳ እንታይ ምዃኑ እኳ ገና ክሳብ ንፈልጥ ማለት እዩ። ግን ብዙሓት ትዛረቡ ሰባት እውን ክትህልዉ ኢኹም። ከምዚ ከማይ ዝኣመሰለ ንኣብነት ዝዛረቦ ዘለኹ ኣነ ከም ሓበሬታ ኣምፅኦ ዘለኹ። ግን እቲ ምጥንቃቐ ዘድልዮ ኣንጻር ሓውካ ምትሳእ ወይ ከዓ ከበሮ ሓምሓም ክትወቅዕ ምድላይ ኣድላይ ኣይኮነን። ሕጂ እቲ እብራይስጢ ዝተዛረቦ ሰብኣይ ኣይተርጎምክዎን እምበር እንታይ እሞ ኣድላይ ኮይኑን ካብዚ ሲ እንታይ እሞ ኢኻ ትረክብ? ሳሙኤል እከለ ተጠረዘ እከለ ጠረዘ ናይ ውልቃዊ ድሕነተይ ክስምዓኒ ይኽእል እዩ። ውልቃዊ ድሕንነት ግን በይንኻ ጠጠው ብምባል ዝመጽእ ኣይኮነን። ክመጽእ ኣይክእልን እዩ ኢልካ ነብስኻ ተደናግር ዘለኻ መደናገሪ ከተደናግራ ትኽእል ኢኻ ነብስኻ። እዚ ግን ዞም ሰባት እዚኦም ኣብ ኤርትራ ስድራ ቤት ቤተሰብ ኣሎ። ስለዚ ትኽክል እዩ። እቲ ቂም በቀል ዝትከል ዘሎ ናብ ዓዲ እውን ይኣትወና ኣሎ። ግደፉ ብኦቢሉ ናብ ዓዲ ጥራሕ ኣይኮነን። ሕጂ ኣነ ንስኻ እንታይ ይምልከተካ ኮይኑ ኢሉ ዝዛረበኒ ሰብ ብከምዚ እየ ዝምልሰሉ። ጉዳይን ቃልስን ብርጌድ ንሓመዱ ይኹን ደለይቲ ፍትሒ ይኹን ተቃዋሚ ይኹን ደጋፊ ይኹን ብቐጥታ ካብ ዝጸልዎም ከባብታት ቀጺሉ ብቐጥታ ዝጸልዎም ኤርትራውያን እዮም። ቀጺሉ ዝጸልዎ ከዓ ንዓ እዩ ማለት እዩ። ስለዚ ኣነ እንታይ እየ ዝብል ዘለኹ፣ እቲ ሓዊ ኣብቲ ካሊእ ገዛ ትቃጸል ስለ ዘላ ኣይ ሽግር የብላን፣ ኣብ ጎረቤት እንዳ እዩ ዝቃጸል ዘሎ ኢልካ ሓመድን ማይን ሒዝካ ምውጻእ እንድሕር ገዲፍካዮ ጽባሕ ናባኻ እውን ምምጻእ ኣይተርፎን እቲ ሓዊ ማለት እዩ። ከመይ ኢሉ እዩ ዝመጸካ ንዓኻ ግልጺ ኣይኮነለይን ክትብል ትኽእል ኢኻ። ጽባሕ ግን ሕጂ ዕሽሽ ስለ ዝበልካዮ እምበር ግልጺ ስለ ዘይኮነ ኣይኮነን። ክንገብሮ ዝግበአና ክንከዶ ዝግበአና ኣፋፍኖት ኣሎ። ዕቤትካ ብዘተኣማምን መንገዲ ናይ ክልታኻ ብልሓት ብዝተመልኦ መንገዲ ግን ህይወትካ ውሑስ ብዝገብር ዝተፈጠረ ስምምዕ ንኹሉ ሰብ ጠቓሚ እዩ ማለት እዩ። ስደተኛ ኮይንካ ናብ ካሊእ ዓዲ ሃዲምካ ክተብቅዕ እንተለኻ ኣብቲ ካሊእ ዓዲ ዘጋጠመካ ዘሎ ነገር ኣይ ዓድኻን ስደተኛ ዝብል ሹም እዩ ዘለካ ማለት እዩ። ስለዚ ርእስኻ ኣድኒንካ ትሕቲ ካልኦት ኮይንካ ክትነብር እኳ ኣይገበሩኻን፣ ግን ልዕሊ ካሊእ እኳ ንክትወፅእ እውን ይኸብደካ ክኸውን እዩ። ምናልባት ኣብ ዘሎ ሲስተም ክሳብ ትለማመድ ሰሪሕካ ክሳብ ትዕብልል ገለ፣ ግን ብዝተኻእለካ መጠን ህይወትካ ከመይ ገይራ ትቕፅል፣ ናብ ዝሓሸ ዕድላት ከመይ ገይራ ትሰጋገርን ትመጣጠርን ዝብል እዚኣኻ ተማዓዱ ዝግባእካ። ካብዚ ወፃኢ መሳርሒ ናይ ኣፍ ብኣፉ ተዛሪቡ ዝሓድር ሰብ እንድሕር ደኣ ክትከውን ደሊኻ እንታይ ኢኻ ትገብር? ዓርስኻ እንዳዘለልካ ትኸይድ ማለት እዩ። ሓደ ተስፋ ቆረፅ መንእሰይ ክገብሩኻ መጀመርታ ተስፋ ምቑራፅ እንታይ ማለት ምዃኑ ይምህሩኻ ኣለዉ እዮም። እዚ ማለት ከዓ ባህሊ ወለድኻ፣ ደርፊ ወለድኻ፣ ሙዚቃ ወለድኻ፣ ስምዒት ወለድኻ፣ ንነገራት ንፀገም ተፃወሮ ዘለካ እዚ ብምሉእ ክትስእኖ ይገብሩኻ ማለት እዩ። ዳሕራይ ምስ ሰኣንካዮ ዝመፅእ ነገር ፍሉጥ እዩ። ንስኻ ኣብ ሓሸዋ ዝተሃንፀ ገዛ ኢኻ ትኸውን ማለት እዩ። ብድሕሪኡ ኣነሲ ናይ መን ፅግዕተኛ እየ ክትብል ከለኻ ትፅግዓሉ ጎቦን ትፅግዓሉ ኦምን ትስእን እሞ ሽግር ይፍጠር። ድሕሪ ሽግር ምስ ተፈጠረ እዩ እቲ ኩሉ ንዓኻ ሓብሓቢ ወይ ከዓ ተኸናኻናይ ኮይኑ ከገልግለካ ዝኽእል ዝነበረ ማንነትካ ምስ ሰኣንካዮ ኢኻ ናብ ሽግር ትቃላዕ ዘለኻ ንብለኩም ኣለና። ስለዚ መጀመርታ ኮፍ በል፣ እንታይ ኮይነ እየ መፅየ፣ ንምንታይ እየ መፅየ፣ እንታይ ክልውጥ እየ ደልየ ነይረ ገለ ኢልካ ትሓስብ ኣለካ ከም መንእሰይ። ብድሕሪኡ ከዓ እታ ትልውጣ ትልውጣ፣ ዘይትልውጣ ተኮይንካ ከዓ ትቕበላ። ንዓለም ከም ዘለዎ እቲ ትልውጦ ኢኻ ትቕይሮ ማለት እዩ። ዓለም ክትቅይረካ ክትቅይራ ዘይኮነስ ክትሰማምዓካ ክትገብር ኣለካ እዩ። ብዝኾነ ንቐፅል ናብቲ ቀፂሉ ዘሎ ቪድዮ ክንርኢ ኢና ማለት እዩ። ኣብዚ ሕጂ 48 በላሕቲ ነገራት ከም ፋስ፣ ጎዞሞ፣ ካራ ኣብ ውሽጢ ቤተ ክርስቲያን ህግደፍ ፖሊስ እስራኤል ረኺቦም እዩ ዝብል ዘሎ። ግን እቲ ዘረባ ሕጂ ኣብ ቤተ ክርስቲያን ህግደፍ ፖሊስ እስራኤል ካራታት ረኺቡ ኢሉ እዩ ከም ዜና ኣቕሪብዎ ዘሎ። ኣብ ናቶም ኢና ረኺብናዮ፣ ኣብ ናይ ህግደፋውያን ኢና ረኺብናዮ ዝበለ እውን የለን። ኣብ ናይ ብርጌድ ንሓመዱ ኢና ረኺብናዮ ዝብል ዘረባ እውን የለን ማለት እዩ። ኦሬዲ እቲ ቪድዮ ከም ትሪእዎ ዘለኹም ከምዚ እዩ፣ ከፋፊቶም ኣትዮም ኣለዉ ኣብ ውሽጢ ማለት እዩ። ፖላይስ ናብ ቤተ ክርስቲያን ንኽኣትዉ ምኽንያት ዝኾኖም እንታይ እዩ? ፖሊስ ቤተ ክርስቲያን ኤምባሲ ኣይኮነን፣ ወይ ቤተ ክርስቲያን ሓደ መንግስቲ ናይ ዓለም ጉዳይ ዘካይደሉ ቤት እውን ኣይኮነን። ቤተ ክርስቲያን ማለት ከም ቃሉ ናይ ክርስቲያን ቤት ወይ ድማ ቤተ እግዚኣብሔር እንተ ኢልና ናይ እግዚኣብሔር ቤት፣ ቤተ መቅደስ እንተ ኢልና እውን ቅዱስ ቤት ማለትና እዩ። እዞም ፖላይስ ናብ ቤተ ክርስቲያን ንኽኣትዉ ምኽንያት ዝኾኖም እንታይ እዮም? ወይ እንታይ ስለ ዝሰምዑ እዮም? እንታይ ስለ ዝረኣዩ እዮም ኢልና ቅድሚ ዝኾነ ነገር ኣብኡ ቅንብር እዩ ኣይረኸብውን ከምዚ ኢሉ ገሊኦም ኣትዮሞ ኣብኡ ከይበጻሕና ስለምንታይ እቶም ፖላይስ ነዛ ቤተ ክርስቲያን ጠርጢሮም ናብኡ ክኸዱ ክኢሎም ዝብል ጥራይ ሕቶ ምሕታት የድልየና እዩ። ሓቀኛ ዘረባ እዩ። ትኽክለኛ ዘረባ ከዋፅእ ዝኽእል ንሱ እዩ ማለት እዩ። እዚ ሓውና ዝብሎ ዘሎ ብጣዕሚ ፅቡቕ ዝኾነ ዘረባ እዩ ዝዛረብ ዘሎ። ክሰምዖ ንዝደለየ ጥራሕ እዩ። ግን እዚ ሕጂ እቲ ሕብረተሰብ ከምዚ ትሪእዎ ዘለኹም እንታይ እዩ ዝገብር ዘሎ? መሪፁ ምስማዕ እዩ ጀሚሩ ዘሎ ማለት እዩ። መሪፁ ክሰምዕ ዝደለዮ እውን እታ ትስማዕ ነገር ፅብቕቲ ምዃና ሕማቕ ምዃና ገለገለ ኣይኮነን ደልይዋ። እንታይ ደኣ ነታ ናቱ ዝኾነት ጉዳይ ተሃርመሉ እዩ። እታ ትኽክለኛ ዘረባ ግን ንሳ እያ። ሓደ ናብ ቤተ ክርስቲያን ማለት ቤት እምነት እዩ። ኣብዚ ኣቲኻ ካሊእ ሸቐጣ መቐጥ፣ ካሊእ ዘየድሊ ነገራት ወይ ከዓ ምስኡ ኣተሓሒዝካ ማለት እዩ። ካብ ደጋፋይካ፣ ተቃዋማይካ፣ ክርስቲያንካ፣ ካሊእኻ ኹን ማለት እዩ። ብዘየገድስ ወዲ ትግራይ ዲኻ ንስኻ፣ ወዲ ኤርትራ ዲኻ፣ እንታይ የእትወካ ናብቲ ሽግር እዚ ሲ እንታይ የእትወካ? ቤተ ክርስቲያን ከድካ ንስኻ ሲ ብጣዕሚ ክጨንቀካ ከሎ ወይ ከዓ ኣብቲ ዘለኻዮ ዓዲ ቀደም ከምኡ ኣይነበረን። ዝተፈላለዩ ካብ ዓዶም ዝወፁ ስደተኛታት ሃይማኖቶም ዝግልገልሉን ወይ ከዓ ሃይማኖቶም ዝዝክሩሉን ቦታ ንባዕሉ ኣይነበሮምን። ክንደይ ተሓሊፉ እዩ። እዚኦም ከምዚ ዝኣመሰሉ ኣብያተ ክርስቲያናት ንምስራሕ እውን ክንደይ ዋጋ ተኸፊሉ፣ ክንደይ ርክባት ተገይሩ እዮም ምስራሕ ዝጅምሩ ዘለዉ። ንስኻ ክደኽመካ ከሎ ስራሕ ውዒልካ ወይ ድማ ናፍቖት ቤተሰብካ እንተደኽመካ እንተሎ ከይድካ ትዓርፈሉ፣ እፎይ ትብለሉ፣ ጸሎትን ሓደ ሓደ ናይ ፈጣሪ ሕቶታት ንስኻ ዘይትኽእሎም ነገራት ክምለሱልካ ደሃይ ትገብረሉ ናብ ፈጣሪ እቲ ቦታ ማለት እዩ። ስለዚ ልክዕ ናይ ኣቦይ ገዛ ከም ናይ ሸፋቱ ገዛ ገይርኩሞ ኢሉ ዝተዘርበ መጽሓፍ ዘሎ ማለት እዩ። ከይድካ ኣብኡ ትነግድ፣ ትሸይጥ፣ ትልውጥ፣ ካልኦት ነገራት ትገብር እንድሕር ደኣ ኮይንካ ሕጂ እውን ሽግር ሒዝካሉ ትመጽእ ማለት እዩ። ሓደ ይልክመካ ዝበሃል ነገር እዩ። ነቶም ብንጹህ ልቢ ከይዶም ኣብቲ ቤተ ክርስቲያን ዝግልገሉ ሰባት ንባዕሉ ናይ ጥርጣረ መንፈስ ትዘርእ፣ ዘየድልዩ ነገራት ትገብር ማለት እዩ። እዚ ክሕሰበሉ ዝግባእ ካብ ሞራል ውፅኢት ዝደኸመ ሕብረተሰብ እንዳፈጠሮ ዝኸይድ እዩ ማለት እዩ። ካብኡ ሓሊፉ እቲ ዝረኸቦ ርኢናዮ፣ ኣብቲ ቪድዮ ርኢናዮ ኣለና። ብጣዕሚ እዩ ዝሕዝን። ከም ዝበልክኹም ቅንብር ክኾነለይ ተመንየ በቃ። ምኽንያቱ ቤተ ክርስቲያንና ኣብ ከምዚ ነገር ወዲቓ ክትርኢ እንከለኻ ትሓዝን። ናይ ሎም ዘመን ድማ ናይ ኡጋንዳ 100 ሽሊን ትኾን 50 ሽሊን ዝተኣከበ ንኣባላት በርጌድ ንሓመዱ ኣፍሪቃ ዘለዉ ካምፓላ ዘለዉ ኣታዊ ንገብሮ ማለት እዩ። ዝተዋሃብናዮ ናይ ሎም ዘመን ኣሸንዳ። ሕጂ ሲ ኣብዚ ኣታዊ ክኾን ዝበሃል ቅርሺ ሲ ኣብ ምንታይ እዩ ክውዕል? ብምንታይ ምኽንያት ከ እዩ ናብዚ ኣታዊ? ናብ መን ከ እዩ? ኦኬ። ተብራርልና። እቲ ዝሓሰብኩ ሓሳብ ብሓፈሻ መጀመርያ ክሓስቦ ከለኹ ደቂ መለይ በርጌድ ንሓመዱ ኣብዚ ኩነታት ንኣየይ ብፍላይ ኣነ ከም ዝፋን ኮይነ ክገልጾ ከለኹ ኣብ ጎነይ ዝነበሩ ብጣዕሚ ከም ንእሽተይ ሓፍተይ ዝነበሩን ዘለውን ንቐጻሊ ዝህልውን የሕዋተይ ምቃል ጎነይ። ኣነ እኳ ካብ ዝተፈላለየ ሃገርና ክብሎም ደቂ ኣደይ ክብሎም ይሕሸኒ፣ ምክንያቱ ንኣይ ከምኡ እዮም ማለት እዩ። እወ፣ ካብ ማንም ላዕሊ ቅርበት ኣለኒ ኢለ ሓስብ ምስኣቶም። እቲ ቅርበት ኣብ ኩልና እንድዩ። እወ። ግን እቲ ምክንያቱ ከምዚኦም ዝበሉ ወላ ብኣካል፣ እዚኦም ብኣካል እዮም ዘለዉ። ኣብ ዝተፈላለዩ ክፋላት ዓለም ከዓ ከምዚ ኣብዚ ኮይኖም ዝቐርቡ ዘለዉ ምሳኺ እዮም ቅርሺ ልኢኾም። እወ፣ ብምክንያት ኣሸንዳ እዩ። እቲ ዝተለኣኸ ቅርሽስ ኣብ ምንታይ ኢና ከነውዕሎ? ናብኡ እንድየ ክመፀኪ ደልየ ኣባ ሓፍተይ። ሕጂ እንታይ መሲልኪ? ኣነ ቅርበት ኣለ። ኣሸንዳ ዕምብር መፀ፣ መፀ። ሕጂ ናይዚአን እኳ ይበልፅ ማለት እንታይ ኢና ንብል ዘለና? ፈሊኻ ሕውነት ኣይምስረትን፣ ፈሊኻ ሽግርካ ንዓኻ ፈልዩ ኣይሃርምን፣ ንኻልኦት ፈልዩ ኣይገድፍን። ስለዚ ብዝበለፀ መንገዲ ግን ሕውነት እንድሕር ደኣ ኣጠናኺርካ፣ ሓድነት እንድሕር ደኣ ሃልዩ፣ ሰብ ፅልኢ ክተክል ዕድል ኣይትፈቅድን ማለት። ከምዚ ትረዳዳእ፣ ትተሓጋገዝ። ሓደ ነቲ ሓደ ዝኾነ እዋን ኣብቲ እዋን ፀገምና ንሕና ምሳና ነይሮም እዮም ብርጌድ ንሓመዱ ማለት እዩ። ብጣዕሚ ደስ ዝብል ሓገዝ ገይሮምልና፣ ካብ ሽግር ወፂኡ እዩ ህዝብና። ሕጂ ድማ ዝተሸገሩ ኣለዉ። ብፍላይ ከዓ ኣብዚ ዝተፈላለዩ ዓድታት ናይ ኣፍሪቃ ቦታታት ዝነብሩ፣ ሰሪሕኻ ንባዕሉ ቅርሾም ጥብ ዘይብል ዝተፈላለዩ ዓድታት። ስለዚ ኣነ ዝብለኩም ኣብ ወፃእታት ትርከቡ ኣባላት ብርጌድ ንሓመዱ ኩኑ፣ ካልኦትኩም ደገፍቲ ኩኑ፣ ተቃወምቲ ንቑሓት ኩኑ፣ ተጋሩ ኩኑ፣ ኤርትራውያን ንቑሓት ኩኑ። ንቕሓት ብጣዕሚ ወሳኒ ነገር እዩ ማለት። ኣእምሮኹም ንትምህርቲ፣ ንፍልጠት፣ ንቴክኖሎጂ ፅቡቕ ነገር ንምምሃዝ ማለት እዩ። ፈጠራ፣ ክሪኤቲቪቲ ገለ ተሊእዎ እዚ እቲ ዝበለፀ ነገር እዩ። ካብ ፅቡቕ ኢኻ ሓደ ነገር ውፅኢት ክንረክብ ንኽእል። ወለድና ክሳብ ሕጂ ብዕራይ ብምጥቃም ይሓርሱ ኣለዉ ማለት እዩ። ኣድጊ ይፅዕኑ ኣለዉ ማለት እዩ። መጓዓዝያ ሲስተም የለ፣ ኣግሪካልቸር ድኹም እዩ ማለት እዩ። ስለዚ ብከምዚኦም ዝናበሩ ዘለዉ ንስኻትኩም ክትከዱ ከለኹም ነቲ ትምነይዎ ዝነበርኩም ዓለም ኣብ ዓድኹም ንክትፈጥርዎ ተመሊስኩም ዘድልዩኹም ግብኣታት ዝኾኑ ትምህርታዊ ንጥፈታት ገለ ኣብ ምፍጣን ግዜኹም ኣብዚ እንተተሕልፍዎ ክንደየናይ ምጥዓመ። ስለተን ደቂ ኣንስትዮ እዚኣተን ብጣዕሚ ለባማት እየን። ኣሸንዳ ብድሕር ምባለን ናብ ህዝበን እየን መሊሰንኦ ዘለዋ ማለት ውህብቶ ዝሓገዘኒስ ክሕግዝ እየ፣ ሓወይ ትማሊ ዝገበረለይ ኣይርስዖን እየ እያ ትብል ዘላ ማለት እዩ። ልዋማት ጨለ ፅቡቕ እዩ እዚ ወግዒ እዚ፣ ቀፅላሉ። ከምዚ ክልመድ ኣለዎ ማለት እዩ። ንዝተፀገመ ሓቢርካ ምሕጋዝ፣ ስፖርታዊ ፀወታታት፣ ናይ ክልተኣዊ ርክባት ደስ ደስ ዝብሉ ማለት እዩ። ኣብ ማእኸል ሰላም እዮም ዝፈጥሩ፣ ሰላም ፕሮሞት ምግባር ዝመሳሰሉ ስራሕቲ ግርማ ኣለዉ፣ ይቕፅሉ ከዓ ኣለዉ። እቲ ንሪኦም ኣለና። ኣሸንዳ ኣበባየ ኩለን ድየን ከማይ ዝቑነናየ ኣነ በይነይ። ኣሸንዳ ዕምበባየ ኩለን ድየን ከማይ ዝቑነናየ ኣነ በይነይ። ኣሸንዳ ኣበባየ ኩለን ድየን ከማይ ዝቑነናየ ኣነ በይነይ። ኣሸንዳ ዕምበባየ ኩለን ድየን ከማይ ዝቑነናየ ኣነ በይነይ። ኣሸንዳ ኣበባየ ኩለን ድየን ከማይ ዝቑነና ወይስ ኣነ በይነይ? ኩለን እየን፣ ኩላህና ኢና ኣብ ሓደ። እዛ ትሪእዋ ዘለኹም ህፃን ሄቨን ትበሃል። ሓወይ ኣይደፈራን እዩ ዝብል ዘሎ ማለት እዩ። ሄቨን ዓወት ለምቅነ ብጣዕሚ መዘራረቢ ዝኾነ ጉዳይ እዩ ማለት እዩ። ሕጂ ብዙሓት ሰባት ከዓ ማለት እዩ እዚ ወዲ 25 ዓመት ገለ ተፈሪድዎ ፍርዲ ቤት። ብዙሓት ሰባት ድማ ነዚ ጉዳይ እዚ ከም ይውሕዶ ገለ ዝበሉ ኣለዉ። ካሊእ ከዓ ሕጊ ኣብ ኩነታት ሕጊ ዝርከብ ስለ ዝኾነ ሕጊ እቲ ዝመስሎ ነገር ትኽክለኛ ኢሉ ዝኣመነሉ ነገር ፈሪዱ እዩ ኢሎም ይከራኸሩ እውን ኣለዉ እዮም። ብዙሓት ኣይተደፈረትን እያ፣ ሕልፈታ ወዲቓ እያ ሞይታ ገለ ኢሎም ከዓ ዝዛረቡ ኣለዉ ማለት እዩ። ብፍላይ ካብቲ ቤተሰብ ኣካል እቲ ካሊእ ዝተረፈ ሰብ ግን ፍርዲ ከም ዝግባእ ገለ እዩ ዝሓስብ ዘሎ ማለት እዩ። ፍትሒስ ተጓዲልዋ እዮም ዝብሉ። እዚ ንዓ ደፊርዋ ዝበሃል ዘሎ ቆልዓ በዚ ኣብ ፎቶ ዘሎ እንድዩ ሓዉ ንዑ ዓብዪ ሓዉ ከዓ ኣብ ላዕሊ ኣሎ ማለት እዩ። ሓወየ ደፈራን እዩ፣ ሰበይቱ ንዕኡ ንመፂኣ ወዲቓ እያ እምበር ሞይታ ዝብል ክሳብ ሕጂ መርገፂኦም ሒዞም ዘለዉ። ንሕና ከዓ ኣብ ዝተፈላለዩ ከም በዓል ሙሴ ሰሎሞን ዝኣመሰሉ ጎበዛት ናይ ዜና ኣቕረብቲ ዝኾኑ ኣብ ቲክቶክ ከዓ ማለት እዩ ብዙሓት ሰባት ዝረኣናዮም ፅቡቕ ፅቡቕ ነገራት ዘቕርቡ ሰባት ማለት እዩ ከም እማኝ ገይሮም ዘቕረብዎ ቪድዮን ፎቶን ክትርኢ ተለኻ ማለት ተደፊራ ኣይሞተትን ዝብል ነገር ብጣዕሚ ዝኸብድ ነገር እዩ ማለት እዩ። ስለዚ ምናልባት እቲ ፎቶ እኳ ብዙሕ ድሓር ካብ ፍርቂ ዝኾነ ኣካል ተሸፊኑ እዩ ዘሎ። እቲ ቪድዮ ግን ብጣዕሚ ከቢድ ምዃኑን ንኽትሪኦ ንባዕሉ ዝዝግንን ምዃኑ እዩ። ንኽትሪኦ እውን ዘሕፍረካ ምዃኑ ወይ ከዓ ዘፍርሐካ ምዃኑ እዩ። ሕጂ ከመይ እኒሄ እቲ ነገር ግን እቲ ጉዳይ ብዙሕ ሰብ ዳርጋ ሕጂ መሊሱ ተመሊሱ ማለት እዩ። እቲ ጉዳይ ከም ብሓድሽ እንታይ እዩ ዝኾን ዘሎ እቲ ከይዲ እዩ ዘይተረደአና ዘሎ ማለት እዩ። ነው የሚሉኝ ህፃኗ። ህፃኗ ሞታለች። በምን ሞተች? ህፃኗ የሞተችው ከህፃኗ ከራሷ ከትንሽ እህቷ አንደበት የተነገረ በስምንተኛ ፖሊስ ጣቢያ ምርመራ ክፍል ኃላፊ የልጅ እንትን የሆነች ስካርፕ ይዞ እኛ ስምንተኛ ሂደን ስንጠይቅ ይሄን እናንተ የያዛችሁት መረጃ የለም፣ ቅድም ተናግሬው ነበር። እናንተ የያዛችሁት መረጃ የለም፣ እኛ የያዝነው መረጃ ስላለ መረጃውን መሰረት አድርገን እሱን እንለቃለን ብሎ ያሳየን። እቺ ስካርፕ የማን ናት ብሎ ለእኔ፣ ለሊዲያ እና ለቆያቸው ለወንድሜ አብረን ቁመን እችን ታውቋታላችሁ ሲለን እኔ ስለማላውቀው የልጅቷ ነው አለች ሊዲያ። የልጅቷ አንገቷ ላይ የምትለብሳት ስካርፕ ናት አለ። ህፃን ሄቨንን አስገድዶ በመድፈር 25 ዓመት የተፈረደበት ግለሰብ ወንድሜ ይህንን ነገር አልፈጸመም፣ አልደፈራትም ብሎ ተናግሮ እንደነበር ነግሬያችሁ ነበር። ከዛ በተጨማሪ ደግሞ እዛው ኢንተርቪው ላይ የወጣው ፎቶ ወይም ደግሞ የህፃን ሄቨን ፎቶ አሻንጉሊት ነው፣ ተማሪዎች ለመለማመጃ የሚጠቀሙበት ነገር ነው። ከራሱ አንደበት ላስደምጣችሁ። በእርግጠኝነት ሕጂ እዚ እንታይ እዩ ዝብል ዘሎ መሲልኩም? እቲ ተደፊራ ገለ ዝብል ምስሊ ወይ ከዓ ፎቶ ኣብ ዝተፈላለዩ ማሕበራዊ ሚድያታት ዝመሓላለፍ ዘሎ ናይ ባዮሎጂ ትምህርቲ ክላስስ እንታይ ዝበሃል ዝወሃበሉ ኣለኩም። እዚ ንመለማመዲ ዝኾነ ወይ ከዓ ዝኾነ ትምህርቲ ገለ ንሕና ንሪኤሉ ገለ ዝነበርና ሲሙሌሽን ከምኡ ዓይነት ዝግበር ነገር ማለት እዩ። ንሱ እዩ እምበሪ እቲ ኣናቶሚካል ስትራክቸር ክመሃሩ እንተለዉ ዝጥቀምሉ ነገር ማለት እየ። ንሱ እዩ እምበር ካሊእ ኣይኮነን ኢሉ እዩ ዝገልፆ ዘሎ እቲ ሰብኣይ። እዚ ቀሪቡ ዘሎ ከዓ ኣብ እግረኛው ዝበሃል ሚድያ እዩ ማለት እዩ እቲ ሰብኣይ ቀሪቡ ዘሎ። ይሄ ባዮሎጂካል ትምህርት የሚማርበት ከፕላስቲክ የተሰራ ነገር ነው የሚመስለኝ። እኔ አሁንም በእርግጠኝነት የሚታየው ነገር አንደኛ ከዚህ ከእግሩ አካባቢ የተቆረጠ ነው እንትኑ። ስለዚ ከምዚ ትሪእዎ ዘለኹም እዩ እቲ ሰብኣይ ሲ ካብዚ እንድሓርስ ዝተቆረፀ ምስሊ እዩ ዝብል ዘሎ። እንድሕር ደኣ ሓቂ እያ ኢሉ ዝኣምን ኮይኑ ንሱን ፈጣርን እዩ ዘለዎ። ግን እቲ ነገር ብጣዕሚ ዝኸብድ ብዝኾነ መልክዑ እዩ ማለት እዩ። ብዝኾነ ናይ ሎማዓንቲ ቪድዮ ነዚ ዝመስል ነይሩ። ክሳብ መወዳእታ መደብ ስለ ዝተኸታተልኩሞ ኣዝየ ኣዝየ እየ ዘመስግን። ናይ ሎማዓንቲ ቪድዮ ብዙሕ ዕላላትን ወግዕታትን ኣለዎ። ቻው፣ ደሕና ቀንዩታ። ሳብስክራይብ ምግባርኩም ኣይትረስዑ። ነቶም ቪድዮታት ከዓ ላይክ ግበሩ። ኣብ ዝሓለፈ ሰሙናት ሓንቲ ቆልዓ ንእሽለይ ኣብ ኣካላሲ ቁስሊ ብቲቪ ማለት እዩ ከም ዝቆሰለት ተዛሪበኩም ነይረ። ዳሕራይ ንዓ ዝኾን ንእሽለይ ናይ ሕክምና ነገር ምእንታን ንምግባር ኣብቲ ሱፐር ቴንክስ ኣቲኹም ሓደ ሓደ ነገር ክትገዝኡ ወይ ከዓ ክትዕድጉ ሱፐር ስቲከር ገለ ልኢኸልኩም ነይረ። ብዙሓት ሰባት ኣይገበርኩምን። ብዝኾነ ንእሽትለይ ናይ ሕክምና ጨላንጨል ንምግባር ማለት እዩ ዓርሰይ ወሲደ እያ ነይረ እንታ ቆልዓ። ምስ ዝምልከቶ ኣካል ኮይና ከዓ ርእይዎ ማለት እዩ። ውፅኢታ ገለ ተመርሚራ ናይ ቆርበት ቲቪ ዝበሃል እዩ ኮይኑ እቲ ሕማም ተረኺቡ ማለት እዩ። ስለዚ ነቲ ቲቪ መድሓኒት ኣለዎ፣ ግን እቲ ዝውሰድ ምግቢ ከምኡ እውን ካልኦት ነገራት ቀረብ ፈልያ ክትድቅስ ከም ዘለዋ ገለ ገለ እዩ ተዛሪቡ። እታ ቆልዓ ከዓ ጓል 7 ዓመት ከባቢ ትኸውን፣ ኣቦን ኣደን ዘየብላ፣ ምስ እናሓጓ እያ ትነብር። እናሓጓ እውን ንባዕለን ማለት እዩ ጥዒት ኣይኮናን ብጥዕና። ስለዚ ዘድሊ ነገር ኣሎ ማለት እዩ። ተወሳኺ ንእሽተለይ ነገር ጌርና ኣለና ብሽምኩም ማለት እዩ። ካሊእ ነገር እንድሕር ደኣ ክትሕግዙና ደሊኹም ኮይንኩም ኣብቲ ጉዳይ እዚ ፅቡቕ ትብሉ እንድሕር ደኣ ኮይንኩም ኣድ ክትገብሩሉ ትኽእሉ ኢኹም ቫልዩ። እንተዘይኮይኑ ከዓ እንታይ ኢኹም ትገብሩ ማለት እዩ? ሓደ ሓገዝ ስለ ዝኾነ ኣነ ካብ ዝረኽቦ ንባዕሉ ንእሽለይ ክብል እንድሕር ደኣ ኮይነ ነቶም ቪድዮታት ማለት እዩ ላይክ ምግባር ንባዕሉ ነቲ ኣልጎሪዝም ቡስት ስለ ዝገብር ፅቡቕ ፅቡቕ ዝኾነ ነገር ምእንታን ናብ ካልኦት ሰባት ከባፅሓለይ እቲ ቪድዮ ላይክ ንክበዝሕ ትገብሩለይ ማለት እዩ። ርኢኻ ላይክ ትገብር ወይ ትገብሪ። ስለዚ ቀሊል ሪኳየርመንት ወይ ከዓ ቀሊል ሕቶ እዩ ማለት እዩ። ልዋም ቅነ ክኾነልኩም እየ ዝምነ። ደሕና ቀንዩታ። ጉድ ናይት። ደሕና ሕደሩ ኣሕዋተይ ማለት እዩ።